ከመይ ቀኒኹም ዝኸበርኩም ተኸታተልቲ? ከም ዝፍለጥ ብዓቕምኻ ከፊልካ ፊልምታት ሃገርና እንርእየሉ ጃዮ ኢንት ሓዳሽ ኣፕሊኬሽን ከፊቱ ከም ዘሎ ክሕበር ቀንዩን ኣሎን። ኣብዚ ሓድሽን ኣካታዕን ዝኾነ ሲስተም ዝተፈላለዩ ርእይቶታትኩም ክመጸና ቀንዩ እዩ። ገለ ካብቲ ርእይቶታትኩም ኣብ መንጎ ይቑረጸና ኣሎ፣ ፊልምታት ውሒድና፣ ሰልዲ የብልናን ከቢርና ዝብሉ ኮይኖም፣ ነዚኦም ብቅዱስ መንፈስ ተቐቢልናዮም ኣለና። ነዚ ኣብ ግምት እቲና ድማኒ ነቲ ዘሎ ጸገማት ተረዲእና ሓድሽ ኦፈር ኣዳሊናልኩም ኣለና። ክሳብ ክንደይ ሰብ ነዚ ሓሳብ ስዒብዎ ዘሎ ክነግረኩም ግን ደስ ምበለኒ። ምኽንያቱ ህዝብና ኣብ ስነ ጥበባውያን ሃገርና ዘለዎ ክብረት ክርድኦ መታን። ጠቕላላ ኣብ ኣንድሮይድን ኣይፎንን 6,000 ዝኾኑ ሰባት ዳውንሎድ ገይሮም ኣለዉ። 3,000 ዝኾኑ ሰባት ተመዝጊቦም ኣለዉ። 911 ሰባት ድማ ብዓቕሞም ከፊሎም ኣለዉ። ጃዮ ኢንት ዕላምኡ እንዳርብሐ ዕግበት ዓማዊልና ክዕድል ስለ ዝኾነ፣ ንዕግበት ዓማዊሉ ድማ ኩላትኩም እቶም ናይ ሰለስተ መዓልትን ናይ ሸውዓተ መዓልትን ተመዝጊብኩም ዘለኹም ናይ ሰለስተ ወርሒ፣ እቶም ናይ ወርሕን ናይ ሰለስተ ወርሕን ተመዝጊብኩም ዘለኹም ናይ ሽዱሽተ ወርሒ፣ እቶም ናይ ሽዱሽተ ወርሕን ናይ ዓመትን ተመዝጊብኩም ዘለኹም ድማ ብሽም ፊልምታት ኤርትራ ንዘርኣኹምዎ እምነት ናይ ምስክር ወረቐትን ከምኡ ድማ ክልተ ዓመት ሙሉእ ብነጻ ክትርእዩን ፍቓድ ተዋሂብኩም ኣሎ። ዓወት ንፊልምታት ኤርትራ! ጃዮ ኢንት ንረብሓ መወልትን ንዕቤት ጥበብን ዝተመስረተ ትካል እዩ።